ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ካልኣይ መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቀዳም 5 ሓምለ ብምስራሕ ታሪኽ ቢንያም ግርማይ ዝፈለመ ዙር ፈረንሳ፣ ሰንበት 5 ሓምለ ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 209.1 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ኣብ ቀዳመይቲ መድረኽ ካልኣይ ተርታ ብምሓዝ ጻዕዳ ማልያ ብሉጽ መንእሰይ ዝተረከበ ቢንያም ግርማይ፣ ኣብ ቀዳመይቲ መድረኽ ጻዕዳ ማልያ ምኽዳኑ ስዒቡ ኣብ ታሪኽ ዙር ፈረንሳ ናይ ፈለማ ኣፍሪቃዊ ንማልያ ብሉጽ መንእሰይ ዝለበሰ ተቐዳዳማይ ብምዃን ሓድሽ ታሪኽ ገንጺሉ እዩ። ብዘይካዚ ኤርትራ ኣብ ናይ 10 ዓመታት ዕምራ ኣብዚ ውድድር ካብተን ኣርባዕተ ማልያታት ብመንገዲ ክልተ ተቐዳደምታ ነተን ሰለስተ ማልያታት ክትለብሰን በቒዓ። ማልያ ኣንበሳ ዓቐብ ብመንገዲ ዳንኤል ተኽለሃይማኖት፣ ቀጠልያን ጻዕዳን ድማ ብመንገዲ ቢንያም ግርማይ። ቢንያም ግርማይ ኣብዛ ካልኣይቲ መድረኽ ማልያ ብሉጽ መንእሰይ ወኒኑ ብምህላዉ ነታ ማልያ ለቢስዋ እዩ ኣብዚ ውድድር ተረኺቡ። ቢንያም ጻዕዳ እንተዘይሕዛ ኣብዛ መድረኽ ክለብሳ ዝኽእል ዝነበረት ቀጠልያ ማልያ ድማ ኣብ ናይ ነጥቢ ኣብ ሳልሳይ ተርታ ዝርከብ ፈረንሳዊ ኣባል ቶታል ኤነርጂ ኣንቶኒ ቱርጊስ እዩ ለቢስዋ ኣትዩ። ብጫ ማልያ ብፊሊፕሰን፣ ማልያ ኣንበሳ ዓቐብ ድማ ብቤንጃሚን ቶማስ ተለቢሰን ንፈለማ ግዜ ኣብዛ መድረኽ ኣብ ጽርግያታት ተራእየን። ነዛ መድረኽ ኣባል ኣልፔሲን ማቲው ቫንደርፖል ክዕወተላ እዩ ዝለዓለ ግምት ተዋሂብዎ። ቢንያም ግርማይ ድማ ንቫንደርፖል፣ ታዴ ፖጋቻን ወንት ቫን ኣርትን ስዒቡ ብራብዓይ ደረጃ ነዛ መድረኽ ክዕወተላ ብሕጹይነት ቀሪቡ። ተቐዳደምቲ ኣብዛ መድረኽ ብዝናብ ተሰንዮም እዮም ውድድሮም ጀሚሮም። ምስ ጠሊ ጽርግያታት ሓደጋ ከይጋጥም ድማ ካብቲ እዛ መድረኽ ሒዛቶ ዝተበገሰት ስግኣታት እዩ። ድሕሪ 1 ኪሎ ሜተር ምጅማር ውድድር ፈረንሳዊ ኣባል AG2R ብሩኖ ኣርሚራል፣ ካዛኪስታናዊ ኣባል ኣስታና የቨግኒ ፌዶሮቭ፣ ቤልጁማዊ ኣባል ሎቶ ብረንት ቫን ሞር፣ ኖርዌጃዊ ኣባል ኡኖ ኤክስ ፕሮ ኣንድሪያስ ሌክኔሳንድ ካብ ዓባይ ጉጅለ ኣጥቂዖም ቀዳመይቲ ብሬክ ኣወይ ዝገበረት ጉጅለ ናይዛ መድረኽ መስሪቶም። ኢንተርማርሼ ካብ ናይ ቀዳማይ መድረኽ ጌጋታታ ዝተማህረት ክትመስል ንኹነታት ቀዳመይቲ ጉጅለ ዝከታተሉ ኣባላታ ኣብ ቅድሚት ዓባይ ጉጅለ ኣገዲማ። ናይ ያስፐር ፊሊፕሰን ኣልፔሲን እውን ንዕኡ ኣገዲማ ኣብ ጎኒ ኢንተርማርሼ ዝተሰርዐት ጋንታ ነይራ። ኣብዛ መድረኽ ታደይ ፖጋቻን ማቲው ቫንደርፖልን ንመበል 100 ግዜኦም ኣንጻር ሓድሕዶም ዝጻወቱላ መድረኽ እያ። ፖጋቻ ኣብ ናይ መወዳእታ 50 ውድድራቱ 26 ግዜ ምስ ቀዳሞት ሰለስተ ውድድሩ ክዛዘም እንከሎ፣ ቫንደርፖል ድማ ኣብ ናይ መወዳእታ 50 ጸወትኡ 13 ግዜ ምስ ቀዳሞት ሰለስተ ኣትዩ። ኣብ 44 ኪሎ ሜተር ካብ ኣባላት ቀዳመይቲ ጉጅለ የቨግኒ ፌዶሮቭን ኣንድሪያስ ሌክነሳንድን ድማ ግዳይ ናይቲ ዝወቕዐ ዝናብ ብምዃን መውደቕቲ ዘጋጠሞም ተቐዳደምቲ ኮይኖም። ኣብ 104 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናይ 2 ደቂቕን 27 ካልኢትን ነይሩ። ኣብ 104.3 ኪሎ ሜተር ኣብ ዝነበረት ቀዳመይቲ ናይዚ ዕለት ናይ ዓቐብ ቅጽበታዊ ውድድር ኖርዌጃዊ ኣንድሬስ ሌክኔሳን ቀዳማይ ኣትዩ ንዝነበረት ሓንቲ ነጥቢ ድማ ወሲድዋ። ኣብዛ መድረኽ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ መበል 400 ናይ ፕሮፌሽናል ጸወትኡ ኣብ ምክያድ ይርከብ ኣሎ። ናብ ግዜ ክቕየር እንከሎ ድማ እዚ ዴንማርካዊ ን1 ዓመትን 35 መዓልታትን ተወዳዲሩ ማለት እዩ። ኣብ 132 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቂቕን 38 ካልኢትን ወሪዱ። ቀዳመይቲ ጉጅለ ብዓባይ ጉጅለ ከይተጎብጠት እያ ኣብታ ኣብ መበል 154 ኪሎ ሜተር ዝነበረት ናይ ኢንተርሚድየት ቅጽበታዊ ውድድር በጺሓ። ኣባል ኣስታና ካዛኪስታናዊ የቨግኒ ፌዶሮቭ ድማ ቀዳማይ ኣትዩ 20 ነጥቢ ወሲዱ። ኖርዌጃዊ ሌክነሳን ካልኣይ 17፣ ቤልጁማዊ ብረንት ቫን ሞር ሳልሳይ 15፣ ፈረንሳዊ ብሩኖ ኣርሚራል ድማ ራብዓይ ብምእታው 13 ነጥቢ ወሲዶም። ዓባይ ጉጅለ ድሕሪ ሓጸርቲ ካልኢታት ኣብዚ ቦታ በጺሓ ንሓሙሻይ ደረጃ ኣብ ዘካየደቶ ውድድር ጆናታን ሚላን ሓሙሻይ ብምእታው 11 ነጥቢ ወሲዱ። ቤልጁማዊ ቲም ሜሪለር ሻድሻይ 10 ነጥቢ፣ ቢንያም ግርማይ ሻውዓይ 9 ነጥቢ፣ ያስፐር ፊሊፕሰን ድማ ሻምናይ ደረጃ ብምሓዙ 8 ነጥቢ ወሲዱ። ነዛ ጉጅለ ዝሰዓራ ጆናታን ሚላን መስመር ድሕሪ ምርጋጹ ምስ ቢንያም ግርማይ ኣብ ጎንጺ ክኣቱ ኣብ ዓይኒ ካሜራ ኣትዩ። ኣብ 157 ኪሎ ሜተር ኣብ ቅድሚት ሃዲማ ዝወዓለት ጉጅለ ብዓባይ ጉጅለ ተጎቢጣ። ዝሓለፈ ዓመት 6 ሓምለ ልክዕ ከምዛ ዕለት ኣባል ኢንተርማርሼ ኤርትራዊ ቢንያም ግርማይ ኣብ ሻምነይቲ መድረኽ ናይዚ ውድድር ካልኣይ ናይ መድረኽ ዓወቱ ዝተጎናጸፈላ ዕለት ነይራ። ኣብ 178 ኪሎ ሜተር ዓባይ ጉጅለ ብክለባት ቲም ቪዝማን ዩናይትድ ኣረብያን ኤሚሬትስን ኣብ ትቕለሰሉ ዝነበረት ህሞት ቪንጌጋርድ ኣብ ሮታ ፖጋቻ ኮይኑ ንጸወታ ብጥንቃቐ ክከታተሎ ጀሚሩ። ኣብዚ ርሕቀት ኣብ ዓባይ ጉጅለ ኢጣልያዊ ጆናታን ሚላንን ብሪጣንያዊ ጌራን ቶማስን ወዲቖም። ኣብ 179.3 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኣባል ዩናይትድ ኣረብያን ኤሚሬትስ ቤልጅማዊ ቲም ዌለንስ ቀዳማይ ኣትዩ 2 ነጥቢ ክወስድ እንከሎ፣ ወዲ ጋንቱ ሻምፒዮን ዓለም ታደይ ፖጋቻ ድማ ኣሰሩ ስዒቡ 1 ነጥቢ ወሲዱ። ጸወታ ንኽዛዘም 27 ኪሎ ሜተር ምስ ተረፎ ዓባይ ጉጅለ ከም ቀዳሚት መድረኽ ብተመሳሳሊ ኣብ ክልተ ተገሚዓ። ቢንያም ግርማይን ጆናታን ሚላንን ድማ ኣብታ ተቖሪጻ ዝኸደት ጉጅለ ተሪፎም። እዛ ጉጅለ ኣብ ሓጺር ግዜ ፍልልያ ክተጽብብ እንተዘይክኢላ ከም ናይ ዝሓለፈት መድረኽ ንኤቨነፐልን ሮግሊችን ዘጋጠሞም ተመሳሳሊ ዕጫ ክበጽሓ እዩ። ተቐዳደምቲ ኣብ ናይ መወዳእታ 10 ኪሎ ሜተር ኣብ ዝነበረት 1.1 ኪሎ ሜተር እትዕቀን 9.4 ሚእታዊት ምንክዕራር ዝነበራ ዓቐብ ኮዴ ሴንቴቴን ምስ በጽሑ፣ እቶም ዓቐብ ናይ ምሕኳር ዓቕሚ ዘለዎም ተቐዳደምቲ ንቕድሚት ክወጹ እንከለዉ፣ እቶም ናይ ሽኳ ተቐዳደምቲ ድማ ኣብዛ ሓጻርን ተራርን ዓቐብ ግዳይ ምትራፍ ኮይኖም። ንናይ GC ፋቮራይትስ ተቐዳደምቲ ዝጠርነፈት ጉጅለ ድማ ብፖጋቻ እናተቐለሰት ንዓቐብ ኮዴ ሴንቴቴን ደይባታ። ፖጋቻ ኣብዚ ዓቐብ 2 ነጥቢ ምውሳዱ ስዒቡ ድማ ምስቲ ኣቐዲሙ ዝወሰደ 1 ነጥቢ ማልያ ኣንበሳ ዓቐብ ምርካቡ ውሑስ ገይሩ። ኣብ ቅድሚት ተፈጢራ ዘላ 10 ዝኣባላታ ጉጅለ ንከም ታደይ ፖጋቻ፣ ጆናታን ናርቫኤዝ፣ ዮናስ ቪንጌጋርድ፣ ማቲዮ ጆርጊንሰን፣ ሬሜኮ ኤቨኖፐል፣ ኔልሰን ፓውሎስ፣ ጌራን ቶማስ፣ ፍሎሪያን ሊፖቪትዝ፣ ፕሪሞዝ ሮግሊች፣ ማቲው ቫንደርፖልን ዝዓጠቐት እያ። ጸወታ ንኽዛዘም 5.4 ኪሎ ሜተር ምስ ተረፎ ኣብ ዝነበረት ናይ ዓቐብ ውድድር ፈረንሳዊ ኬቨን ቫኩሊን ቀዳማይ ኣትዩ 1 ነጥቢ ወሲዱ። ኣብዛ ህሞት ኣብ ድሕሪት ዓባይ ጉጅለ ቢንያም ግርማይ ብሽክለታ ኣባላሹ። ምስ ናህሪ ቀዳመይቲ ጉጅለ ቢንያም ግርማይ ናብ ቀዳመይቲ ጉጅለ ዝሕወስ ኣይመስልን። ቀዳመይቲ ጉጅለ ቁልቁል ኣብ ዝጀመረትሉ ዮናስ ቪንጌጋርድ ንዘለዎ ቁልቁል ናይ ምውራድ ዓቕሚ ተጠቒሙ በርቃዊ መጥቃዕቲ ፈንዩ። መጥቃዕቱ ግን ንኤቨኖፐልን ፖጋቻን ዘትርፍ ኣይነበረን ኣርኪቦሞ። ጸወታ ንኽዛዘም 5 ኪሎ ሜተር ምስ ተረፎ ፈረንሳዊ ኣባል ኣሬካ ኬቨን ቫኩሊን ኣባል ቪዝማ ማቲዮ ጆርጊንሰን ንቀዳመይቲ ጉጅለ በቲኾም ቀዳመይቲ ጉጅለ መስሪቶም። ንምርሒት ጃኦ ኣልሜዳ ክጻወርዎ ብዘይምኽኣሎም ግን ጸወታ ንኽዛዘም 2.5 ኪሎ ሜተር ምስ ተረፎ ተጎቢጦም። ኣብ መወዳእታ ኪሎ ሜተራት ድማ ጀርመናዊ ኣባል ቦራ ሊፖቪትዝ ዝፈተኖ ስካቶ ኣይሰለጠን ፈሺሉ። ንስሙያት ናይ GC ተወዳደርቲ ሒዛ ናብ ናይ መወዳእታ ኪሎ ሜተር ዝኣተወት ጉጅለ ብምርሒት ቫንደርፖል ተሰንያ ናብ ናይ መወዳእታ 100 ሜትሮ ኣትያ። ኣብ ሮታ ቫንደርፖል ዝነበረ ታደይ ፖጋቻ ንናህሪ ቫንደርፖል ዝኸውን ግብረ መልሲ ኣይሓዘን። ናይዛ መድረኽ ድማ ሆላንዳዊ ማቲው ቫንደርፖል ንውድድሩ ብ4 ሰዓትን 45 ደቂቕን 41 ካልኢትን ብምዝዛም ዕዉት ካልኣይ መድረኽ ቱር ዲ ፍራንስ ኮይኑ። ሻምፒዮን ዓለም ታደይ ፖጋቻን ዴንማርካዊ ዮናስ ቪንጌጋርድን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ቤልጅማዊ ሬሜኮ ኤቨኖፕል ድማ ብተመሳሳሊ ሰዓት መበል 17 ተርታ ሒዙ። ናይ መወዳእታ ኪሎ ሜትራት ናይዛ መድረኽ ልዕሊ ትጽቢት ዝኾነቶን ብሽክለታ ዘበላሸወን ቢንያም ግርማይ ካብ ዕዉት መድረኽ ማቲው ቫንደርፖል ብ5 ደቂቕን 25 ካልኢትን ድሒሩ መበል 107 ተርታ ሒዙ ውድድሩ ዛዚሙ። ነዛ መድረኽ ክዕወተላ ብሕጹይነት ቀሪቡ ዝነበረ መበል 55 ናይ ፕሮፌሽናል ዓወቱ ዝተጎናጸፈ ማቲው ቫንደርፖል ኣብዛ መድረኽ ቀዳማይ ተርታ ምሓዙ ስዒቡ ንመራሒ ናይዚ ውድድር ኣፍልጦ ንትህብ ብጫ ማልያ ካብ ወዲ ጋንቱ ያስፐር ፊሊፕሰን ተረኪቡ። በዚ መሰረት ሆላንዳዊ ኣባል ኣልፔሲን ማቲው ቫንደርፖል ብ8 ሰዓትን 38 ደቂቕን 42 ካልኢትን መሪሕነት ናይዚ ውድድር ተረኪቡ። ስሎቬንያዊ ታደይ ፖጋቻ ብ4 ካልኢታት ድሒሩ ካልኣይ፣ ዴንማርካዊ ዮናስ ቪንጌጋርድ ድማ ብ6 ካልኢታት ድሒሩ ሳልሳይ ተርታ ሒዙ። ነዚ ውድድር መሪሑ ናብዛ መድረኽ ዝኣተወ ፊሊፕሰን ድማ ብ10 ካልኢታት ድሒሩ ናብ ሻውዓይ ተርታ ወሪዱ። ቤልጅማዊ ሬሚኮ ኤቨኖፐል ብ49 ካልኢት ድሒሩ መበል 18 ተርታ ሒዙ ኣሎ። ቢንያም ግርማይ ኣብ ናይ ግዜ ውድድር ካብ መራሒ ቫንደርፖል ብ5 ደቂቕን 29 ካልኢትን ድሒሩ መበል 71 ተርታ ሒዙ። ብነጥቢ ያስፐር ፊሊፕሰን ብ71 ነጥቢ መሪሕነቱ ዓቂቡ። ቢንያም ግርማይ ብ54 ነጥቢ ካልኣይ፣ ዕዉት መድረኽ ማቲው ቫንደርፖል ድማ ብ50 ነጥቢ ናብ ሳልሳይ ተርታ መጺኡ። ኣብዚ ውድድር ታደይ ፖጋቻ ብ30 ነጥቢ ኣብ ሻድሻይ ተርታ ብምህላዉ ንቀጠልያ ማልያ ዝወዳደሩ ተቐዳደምቲ ዘየቕስን ደረጃ እዩ ሒዙ ዘሎ። ስሎቬንያዊ ታደይ ፖጋቻ ብ3 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ተረኪቡ። ወዲ ጋንቱ ቲም ዌለንስ ብ2 ነጥቢ ካልኣይ ኮይኑ ይስዕቦ። ፈረንሳዊ ኣባል ኣሬካ ኬቨን ቫኩሊን መሪሕነት ብሉጽ መንእሰይ ናይዚ ውድድር ካብ ቢንያም ግርማይ ተረኪቡ። ብሪጣንያዊ ኣባል እስራኤል ፕሪምየር ቴክ ጆሴፍ ብላክሞር ብ31 ካልኢታት ድሒሩ ይኽተሎ። ብጋንታ ድማ ግሩፓማ FDJ ንቲም ቪዝማን ኣልፔሲንን ኣኸቲላ መሪሕነት ናይዚ ውድድር ተረኪባ ኣላ። ዙር ፈረንሳ ሰኑይ 6 ሓምለ ብሳልሳይ መድረኹ ክቕጽል እዩ። ተቐዳደምቲ ድማ ኣብዛ መድረኽ 178.3 ኪሎ ሜተር ዝርሕቐታ ውድድር ከካይዱ እዮም። ሽዱሽተ ኤርትራውያን ተቐዳደምቲ ዝሳተፍዎ ዘለዉ ኣብ ቻይና ዝካየድ ዙር ማግኒፍሸት ኩንሃይ ሰንበት 6 ሓምለ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 120.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ዓባይ ጉጅለ ብሓባር ዘካየደቶ ቅጽበታዊ ውድድር ድማ ስጳኛዊ ኣባል ቲም ፖሊቲ ማኑዌል ፔናር ላቨር ዕዉት ቀዳማይ መድረኽ ናይዚ ውድድር ኮይኑ። ኤርትራውያን ተቐዳደምቲ ካብ ዕዉት ግዜ ከየጥፍኡ ኣባል ኣስታና ሄኖክ ሙሉብርሃን 10ይ፣ ኣባል ቡርጎስ መርሃዊ ቅዱስ መበል 31፣ ኣባል ኢስታንቡል ቢዩክሽር ኤቨን የማነ መበል 51፣ ናትናኤል ብርሃነ መበል 65፣ ጴጥሮስ መንግስ መበል 68፣ ኣባል ትሬንጋኑ መትከል ኢዮብ ድማ መበል 91 ተርታ ሒዞም ውድድሮም ዛዚሞም። ዕዉት መድረኽ ማኑኤል ፔናልቫር መሪሕነት ናይዚ ውድድር ዝተረከበ ተቐዳዳማይ ክኸውን እንከሎ፣ ኤርትራውያን ተቐዳደምቲ ብተመሳሳሊ ግዜ ሄኖክ ሙሉብርሃን መበል 13፣ መርሃዊ ቅዱስ መበል 34፣ ኤቨን የማነ መበል 53፣ ናትናኤል ብርሃነ መበል 67፣ ጴጥሮስ መንግስ መበል 70፣ መትከል ኢዮብ ድማ መበል 92 ተርታ ሒዞም። ብነጥቢ ፔናልቫር ብ16 ነጥቢ ቀዳማይ ኮይኑ ክመርሕ እንከሎ፣ ሄኖክ ሙሉብርሃን ብ6 ነጥቢ መበል 12 ተርታ ሒዙ። እዚ ውድድር ሰኑይ 7 ሓምለ ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 151.1 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።